ቅዱስ አሐዱ አምላክ አሜን። ክቡራን መፍቀርተ ክርስቶስ ሕዋቴን ሓተይን ቦታትን አዴታትን በዚህ ሎሚ ዕለት ኣብዚ መልእክተ ልዑላን ዝኾነ መንበረ ታቦት ተቐሪብና ነዞም ናብ እግዚኣብሔር ሎሚ ሂወቶም ዘውፍዩ ብኺዳን ተኽሊል መፅኦም ዘለዉ ናብ እግዚኣብሔር ኣምላኽ ጸሎት ብመስዋዕተ ቅዳሴ ከነቕርቦም ነቲ ፍጹም ዝኾነ መርዓዊዮም ኢየሱስ ክርስቶስ ከዓ ቀሪቦም ብማሕላ ቃሎም ሂቦም ክሳብ መወዳእታ ብፅንዓት እንትኽነሉ ቤተ ክርስቲያን ሎሚ ኣብ ጸሎት ተጸሚዳ ትርከብ ኣላ። ከምቲ ኣብ ንባብ ዝሰማዕናዮ ሐዋርያ ጳውሎስ ክርስቲያን ኤፌሶን ጽሕፈሎም እንከሎ ሓደ ዓብዪ ምስጢር ክነግረኩም ይብሎም። ኣብ መንጎ ሰብኣይን ሰበይትን ዝግበር ቃል ኪዳን ወይ ተኽሊል መሰረቱ ካብ ፍቕሪ እንተኾነ ናይ ካልእ ማንም ተለጣፊ ምሳሌ ኣየድልየኩም እዩ። እቲ ኣነ ሓደ ምሳሌ ዝህበኩም ክርስቶስ መርዓዊ ቤተ ክርስቲያን መርዓት ስለ ዝኾነ ናይ ክርስቶስን ናይ ቤተ ክርስቲያንን መርዓት እንተደኣ መርዓት ረድኢኩም እንተደኣ ኮይኑ ንስኻትኩም እቶም ሕጂ ቃል ኪዳን ትፍፅሙ ከዓ ነዚ ነገራት እዚ ኣስተብሉ እናበለ እቶም ካብ ኣረምንነት ናብ ክርስትና ዝኣትዉ ክርስቲያን ኤፌሶን ሎሚ ሃገረ ቱርክ ኣብኡ ክምህሮም ንሪኦም። ናይዚ ምስጢር እዚ ክርስቶስ ቤተ ክርስቲያንን ኣብ መስቀል ክሳብ ሞት ሂብዋ። ቤተ ክርስቲያን ኣብኡ ትመስቀልቲ ተፈጢራ ኣብ ዕለተ ጰራቅሊጦስ ከዓ ኣድሂብዋ። እዛ መርዓት ዝኾነት ቤተ ክርስቲያን እቲ መርዓውያ ዝኾነ ክርስቶስ ዘይብተኽ ናይ ፍቕሪ ሓድሕድን ናይ ደም ሓድነትን ኣለዎ። እግዚኣብሔር ከምቲ ኣብ ካልኣይ ንባብ ዝሰማዕኩሞ ንኣዳምን ሔዋንን ክፈጥሮም እንከሎም ሓደ ነገር የሚሎም ስላሴ በምሳልናን በርአያናን ሰብ ንግበር ኢሎም ብምስሊ ናይ ፈጣሪ ዓለማት እግዚኣብሔር ወለ ባሕሪ ከዓ ኣዳም ተፈጥረ። ኣዳም ጽቡቕ ምልኩዕ ማለት እዩ። ሔዋን ከዓ ካብቲ ሓዮት ዝብል ቋንቋ ስለ ዝመፅና ዕብራይስጥና ሃገርና ቋንቋ ሂወት እትህብ ኣደ ማለት እዩ። ስለዚ እግዚኣብሔር ንኣዳምን ሔዋንን ፈጥሮ ከሎ ብዕላማ ምስልዎም ብዕላማ ከምፅኦም ከሎ ከዓ ንኣዳም ትንፋሱ ዝሃቦ ኣብቲ መሰረታዊ ስምዒቱ ኣዳም ኣፍቃርን ተፈቃርን ገይሩ ንሔዋን ከዓ መሰንገለ ወሲዱ ካብ ማእከል ስጋ ኣልቢሱ ሰርሓሞ ናብ ኣዳም ኣምፅኣ። ልክዕ ከምቲ ጥንቲ እውን ኣብ ሃገርና ወለዲ ንመርዓዊ መርዓት ብወለዳ ተሰንያ ናብ መቕደስ ትመፅእ። ኣብ ካቶሊካዊት ቤተ ክርስቲያን ኣንዳጓል ቃል ኪዳን ዝእሰረሉ ምክንያት ብዙሕ ምክንያታት ኣለዎ። ሓደ መጀመርያ ብባህሊ ጓል ኣንስተይቲ ካብ ስድራ እያ ትወፅእ። መርዓዊ ከዓ ኣንዳ ስድራ ጓል ከይዱ እዩ ዝሓትት። ማርያም ካብ ቤተ መቕደስ እያ ወፅያ። ገብርኤል መልኣክ ማርያም ካብ ቤተ መቕደስ እዩ ኣውፊዋ ፀዊዕዋ። ወለዲ ማርያም ናብ ቤተ መቕደስ እዮም ኣውፅዮማ። ስለዚ ብንቡር ቅዱስ መፅሓፋውን ብዝኾነ መንገዲ ኣንዳ ጓል ከይድካ ኪዳን ይእሰር። ኣዳም ንሔዋን ምስ ተቐበላ ተቐዳሚት ካብ ኣፉ ዝወፀት ቃል እዛ ትስዕብ እያ። ካብ ኣዕፅንተይ ኣዕፅንተይ ካብ ስጋ ከዓ ስጋ ተወሲዱ እሞ ሰበይቲ ተባሂላ ትፅዋዕ ኢሉ ብክብሪ ተቐበላ ይብል። ስለዚ እዚ ቅዱስ መፅሓፋዊ ሰረት ዘለዎ ወለዲ ነቶም ቃል ኪዳን ዝኣሰሩ ደም ሒዞም ኣብ ቅድሚ ካህን ናብ መቕደስ የረክብዎ። ኣብታ ሰዓት እቲኣ ወለዲ ቦትኦም ይሕዙ። እዚ ከዓ ቅዱስ መፅሓፋዊ ሰብኣይ ኣቡን ኣዲን ሓዲጉ ምስ ሰበይቲ ይወሃድ። ክልቲኦም ከዓ ሓደ ይኾኑ። ደጊም ሓደ ኣካል እምበር ክልተ ኣይኮኑ። ነቲ ሓደ ዝገበሮም በኣርከስ እግዚኣብሔር ርእሱ ማለት እዩ። ሰብ ኣይተንክፎ ማለት እዩ። ክቡራን ክርስቶስ ባትሪ ሓተይ ማተገጀቢታዊ ሲቪላዊ ወይ ሰብኣዊ ስርዓት ክንፍፅም ኣይመፃእና ነብሲ ቃል ኪዳን መለኮታዊ ኣምላኻዊ ቤተ ክርስቲያናዊ ዝኾነ ዘለኣለማዊ ቃል ኪዳን ዝፍፀም እሞ ከዓ ምስቲ ፍፁም መርዓዊና ዝኾነ ኢየሱስ ክርስቶስ ዝፍፀም ስለ ዝኾነ መርዓ ክበሃል እንከሎ ተራ ምትእኽኻብ ተራ ዝሓስካዮ ሰብ ዝፈትኻዮ ሰብ ሒዝካ ምንባር ዘይኮነ ናይዚ ኣርበኝነት መንፈስ ወፂኡ ክርስቶስ እንትኸዕብዮ ኢሉ ነቶም ተወጥኡ ተፃረቱ ዝኾኑ ፈሪሳውያን መፅኦም ሰብኣይ ሰበይቱ ክፈትሓ ይኽእል ዶ ኢሎም ሓቲቶሞ ንሱ ከዓ ክፈትሓ ክእሉ ክፈትሓ ኣይክእልኒ ኣልዮም። ካብ ፅንቲ እንታይ ነገር ኢሉ ናብ ድሕሪት ናብ እግዚኣብሔር ኣቦ ይስዎ ክምልስሉ ኣይከኣሉ። መሰረትዖም ሙሴ ጽሑፋ ሂብና ከነሰናበታ ፈቂዱልና ኢሎም ሙሴ ሰብ
موسى حتى موسى قبل النبي محمد عليه الصلاة أم عرب الناس أبن النبي نقال كده كوسنا أي كلام موسى يترى لكم سجل لكم تقوم سبب من إسرائيل زي ما تمر السكومات كاتب تبين خبينا حاجة من فترة أملاح الله ስለዚህ እግዚአብሔር ምን ታዩ ቅድመ ኸህነት ቅድመ በተስና ቅድመ ጥንቀት ቅድመ ኔሮ ቅድመ ንስሐ ቅድመ ቁርባን ቃል ኪዳን ፈጥሩ አምሮና ሰሐቢና አምሮና ቃልን ከመወጽነት እዚህ ሰምረን እግዚአብሔር አዳምን ሔዋንን ፈጠረ ፍጥረት አቆዩ ተጧጡ እትልሱት ፈጥሮ ዘበረ ናብ አዳምን ሔዋንን ብንተህላ አዳምን ሔዋንን ሰብ ብናይ እግዚአብሔር ኃይልን ተፈጥሮ እዩ በቃል ኪዳን ፈጥሩ ተባረከው ኩለኻ እባረከኩም አለሁ ንመሬት ምላኽዋ ግዝኡዋ ቢሉ ውሉድ ከፍዩ ይግዋ ክቡራን ኺላፉን ፈርቶና ቃል ኪዳን ተማሃሩ ኩለኹም ሂሮም ተላፈኑ ተማሃሩ ሰለስተ ዓበይት ዓላማታት ቃል ኪዳን ዘሰረ ቀዳማን ሓድነትን ዘይፍታሕ unity and indissolubility تخلع procreation ولود أولاد ساسك education of children نتوت ولد كان بخريستيانوي من قديم معبد زين نعدم الهوان المستوى أجزي أبي برقصو أي تفتحين سلزم فتحين فتري أجزي أبي مفتقاري علامو كتفت وسط أبي بكم مالتي أجزي أبي بمهارن ودسم كبسلمات نبرهان كموت نبيوت كبحقات نبسكنا من سائل مادو ولدكم ክርስቲያናዊ መንገድ ነው ከብትን አኻትኩም ወደ ድኹስ አብየኹ ናብ ቤተ ክርስቲያን ተተምጽኦ በዚህ ዓለምን መንግስት አምላክ መሬት ተሰፍሕ ይቃል ኪዳን ዝብዳ እግዚአብሔር አብዱል ኪዳን ቋታይ ሐተይ ህዝብ እስራኤል ከሐልጥሙ ህዝብ ወሰቆሞ እዚህ ስር ቢሎ እስራኤላውያን እስኻትኩም ትእዛዛት የተራሐልኩ አና አምላክኩም ኸውኒ ንስኻትኩም ህዝበይ ኮኒ ኦ እስራኤል ተመርዐክነሁ نبغى سؤال قاضي ترجمة مستير مستعر سنزليه انتهى على تجزي أهل إسرائيل معه أملاك ربنا إسرائيل تمرعي كله إسرائيل حنجر كله إسرائيل نتاجر كله كم تبوظ من سنته لما عاد وسط أنا من سنتكي نتيجة بركي ناي سنتكي قبل نتناي سنتكي حنكت نتناي سنتك حقت شغلنا إسرائيل تمرعي كله كده حزب إسرائيل بنبيعت يرو ينبرم እግዚአብሔር ነዚህ ሓደ ህዝብ እዚ ከመርዓት ወሰደሉ ምክንያት እንታይ ኣብ ህዝብ እስራኤል ሓደ ልማድ ስለዝነበረ ፖሊጋሞስ ማለት ሓደ ብዙሓት ምርዓው ብዙሓት ኣንሓት ምርዓው ስለዝነበረ ነዚ ጠጠው እንትኸብል እግዚአብሔር ሓደ ልሕቱ ስለዝኾነ እቲ ኣብ ቃል ንብሎ ረቢ ወሒድ ወሸሪክ ኣለው እግዚአብሔር ሓደ መሻክቲ ዘይብሉ ካልኣይ ሳልሳይ ዘይፈቱ ስለዝኾነ ነዚ ሓደ ዝኾነ ኣምላኽ ምስ እስራኤል ቃል ሓደ ህጥሙ ህዝቢ بزي فلاني أنا مرعوي مسخنا عتكبر لهذ إسرائيل يحرم سلسلة بوليغاموس نبرة ناب مونوغاموس حدا مسحن زيادة فترة كله أدم فترة هيوان فترة بس نقول إذا لازم المالتي زيادة نزيك قدس على مازي بمسألة أوش حاسينه مديوز جورس لسخلها بريتيت كفلت سلسلة الليل بس أستغربكم في السماء بقى سنتاي እግዚአብሔር ለእስራኤል ኣብ ኃጢአት ምስወደቀት ክልተ ዓበይቲ ነቢያት ተስዩ መጀመሪያ ሆሴዕ ለሐቅ አስቄል ኦ እስራኤል ናተ የገበርኩ ክንዴ ምንታ ተኽብል ኣሕዛብ ኣይሕለፍኩ እንዴ ንስኺ ናተ ኣይነበርክን ይብል እሞ ኣብቲ ሓደ ኸ ተመለሱ ነተን ብግዜ ንእስነትኩም ዝተመርዓኹመን ኣንስትኹም ከም ዝፈታሕኩመን ፈሊጥ ኣለኹ ናይ ጥንቲ ናይ መጀመርያ ናታትኩም ዶ ኣይነበራ نسحاتكم كناتات عند عين بركم ولد كتفريم إذنكم كم تجيبكم نيره وإسرائيل حدا نجركي عليك هذه أملاح للسلطة مفتاح سمعنا لهم من الجزر بين سكون عليك هذه أملاح مفتاح زيادة سيفو زخرف عم ترشام بحوي زمن سنة نجرت راح المقلب أبكار كده نسبر صوتها زهد زين أبو صحبتات زي سقف من قبل زي سقف نوري اللي زي كم زي كارف حادث زي تمهرة تانية نقال كده مولكوت أبيت فردي كنت فرد مرأي ناي زمننا
عبي እግዚአብሔር ሰላምና ጽድቅና ቅድስናና እንዲገኝበና ወሪድና ዘሎ ከቢል ኃጢአት ዘይተማሐረሰብ ዘይፈልጥሰብ ጸልይ ክዳን ተኸዲኑ ማርተል ለሒዙ ወቃልኪና ናይ ሰማዕኩም ስመትኺ ሳበትኺ ተገድሽኪ ናተባህለ ንመለኮት ኢየሱስ ክርስቶስ አቤት ፍርዲ ቀርብ ኣብ ዘመነ ዝግር ዘሎ ኸያለ ሽግር መከራን ክገጥና ግድን ኣብ ህይወትኩም ሽግር መከራን ክገጥና ግድን ሰብ ይናስጋር ደረስና ስለዝኾነ ሽድሽተ ነገራት ከነግር መጀመሪያ እምነት ፈጣሪ ዓለማት እግዚአብሔር እምነት አምና ሓድኩም እምነት ካልኣይ ጸሎት ቅዱሳን ኩሎም ዝብልዎ ዘይሰለሰት ኣይትህን ብውርፅነት ክዳን ሰትልዎ ዝኽእል ይኮና ንማሓደር እግዚአብሔር ዝፈርሕ እግዚአብሔር ዝግዛእ ቀዳምነት ኣብ ህይወቱ እግዚአብሔር ዝህብ ወለዶ ብነፍረን ተረኣኺና ካብ ሰዓትና ዘለና ዓለምነት ሓራኽኖት ኢየሱስ ክርስቶስ ዝበሃል ጌታ ህይወትና ታሪክና ንኾና ባቶን ሓተይ ሳልሳይ ናይ ሰብ ቃል ኪዳን ቀዳመ መለለይኩም ክነግረኩም ንስሓ ተማሪ ቆሞስ ኣነስሕኩም ምኾኑ ተስፋ ይገብር ሓንሳብ ይኮንታ ንስሓ ብዙሓት ቃል ኪዳን ምስኣሰሩ ድሕሪ ኣይምስክን ኣይቆርቡን ወሊዶም ምናልባት እታ ሰበይቲ ሰኪፋት ትቆርብ ወይ ትንሳሕ ትኾን ወይ ሰብኣይ فزيكون عقل تسمت ولا تحقفون تساتفنا لنا بالتكسير ናይ ቃል ኪዳን ከሕሎ ዓብ ምስጢር ክነግረኩም ካብቲ ሞክረን ነዊሕ ዓመታት መሳት 30 ዓመት ምሂረ ቃል ኪዳን ዝንሳሕ ሰብኣይን ሰበይትን ተመራሪሖም ክቐርቡ ከለዉ ይደስትብለን ሰበይቱ ዓመት ክቐርቡ ከለዉ ክልቲኦም ክቐርቡ ከለዉ ክልቲኦም ክርስቶስ ከለዉ ራብዓይ ቅዱስ መጽሓፍ ኣብ ቤትኩም ሸፍ ሎቤድ መንፈሳዊ ጽሑፋት كتبوا مخنياتهم فرجل تعزلوا ينقرنا أدخلوا ليلتات سلزي بيس عم تتفع لها يقول زيادة القلب كي يتفع أنت أي فلتنا أي ترجعنا كم أي مثلنا كي مثلنا أنت لازم نجلسي أعطيكم تزود يدل خمسة قربان مسكوركم نكأكلكم حدنا زمرين حدي محلا مسكوركم قداسه بمتاكز زازن وقربان ኢየሱስ አውጭልኩ ያለ ዘይት ድል አጋሽ አውጭልኩ ዘለው ተባለ በስሐደ ጽፎ ካተሳዓት ዚያ ኢየሱስ በሕቱ አውጭልኩ ኮይኑ ድምፁ ተሰምቶ ውስጡ ተሐብሮ እትጽልዩ ቤተክርስቲያን ተማራሪ ሰጥቶ ይጥል አይ ምስጢር እቲ አባህሪ ናይ ባህሪ ብሊክ ሓደ አኸት ክርስቲያን አለ ወኮት ካም ተባለ ታይማት ተማቦታት ቃል ሆነና እና ወሬ ማለት ተጥፎ ነቲ ቃል ኪዳን አሞንጎ ሰብአይ ሰቤትን ዝግበር ማሕራ ይገቡ ሽሩይ ተፈጽሙ ኣብ ድሕረ ብሌን ትበራ ቃል ሂድና ከብቲ ሰማይነት ብቃል ዝጸንዐ ንሕና ቃል ሂድና ኢና ዝብል ወቅት ካም ዝብል ሽምጥ ዋሂዶ መጽሓፍ ብዛዕባ መጽሓፍ ማሕላ ንመሬት ናለጥፍ ዝግብዎ እዚ ምስጢር እዚ ሎሚ እስኻትኩም ንመንበረ ታቦት እናተንከፍኩ ኣብ ስነጽኩም ማሕላ ናደወት ኣብ ቅድሚ ካህን ኣብ ቅድሚ ስሙን ደሙን ነፍሱን መለኮቱን ክብረ ንስሙ ይሁን እናም ቀጥቅጥኩም ትገብርዎ ንሕይወትኩም ታዝበለጸት እያ ምክንያቱ ንሕና ካህናት ጳጳሳት መነኮሳት ደናግል መራሕቲ መንግስቲ ፈረናይ ቃል ኪዳን እግዚአብሔር በዚህ ፈሊጥ መጀመሪያ ቃል ኪዳን ምስጢር ዘምጽኦ ከፊት ኢየሱስ ቃ ናብ ምስጢር መልስዎ ስለዚህ ኣብቲ ወንጌል ከም ሰማዕኩሞ ቃና ዘገሊላ መርዓነት ኢየሱስ تعدي مخنترة سكينة أكيد تعدي ما مزح حواري تعدي ما مزح بس حد زي أو أنسى يقولون تعدي أتمر على تعدي ما مسلمته وين تودي بني حاجة مسؤول تودي ماريا مستقبل مثلا سألت عن تبديل أزحاجة يسوع لبوت فلت قالوا تفلت أتحسس تردع مو فتاري علامات في أبيها أكثر تيرو توكس أدامنا الساعة لازم استمدت وين بني لا نحن في أعيش اليوم أنا صحيح جمهوركم تقولوا كل جمهوركم لا الساعة كجورم خالص لا تردع نصد وراكم جمهوركم لا بقولوا سكر بالقوة تشتغل بالقوة نعماي داول بيتوا ولا بيتوا إلا نحن حرفنا تاريخ خونا مستقر بس مرعت مريم أتمرعوي ኢየሱስ ኢየሱስ እግዚአብሔር አብ ወክልበቱ ማርያም እስራኤል መስኻትኩ ከበር የትልዩ ትርጉም ምስል መስኻትኩ
زحج جرك يزل صعدنا زحج جرك يزل خصفوكنا السماء لكريستوس مرعاوي تقبلوا كلهم صعدنا مسيا أولاد كلكم مرعاوي تقبلوا أزلومي واغواغو مستير مغبي بخاهرو بيرو لو أكنا زسركم السماء كمل أختكم سانو كلكم تحت السائر اسم ساكم وقال كلامكم لا يفرقكم من بل كل دكتور يتعلمكم كل فلسفة تمحكم كل يقول لكم كل يجزر لكم ويفرعناكم صوري نيرو أيسر تحيوت بالأمنة تعملنا تنبس لهم الذي أتحسوا حضرا الذي زي أبيه يقول قتل بيني من الباش تشتري حسابك نايومي تتمرتي أبز كمان تنكت عابي مستير نايك الكلام قدمان فرق هزار كتمنا سجات كركب حقت حتى كركب نجد ولدي بسجاي يولدوا እግዚአብሔር ከበማይ መንፈስ ቅዱስ ይወልድ ስለዚህ ህፃን ከጥምቅ ላይ ግድ ምክንያቱ ጸጋ ዘይክከስ ይሆን አይደል ጥምቀት ዘይትገብ ወሃንኻ ካላይ ምስተፍላት ሎሚ ዘመን ማዕቢሉ ፈላጣቲና ዝብሉ ጥምቀት ከደግሞ ሓንቲ ትምርቱን ዘይብለው ይራዩ ሶፍትዌር አይኮን ጥምቀት ከደግሞ ስላሴ አውጪ ስላሴ ክትወልካ ይዝብለኒ كسب كندي زي تمحر السبب خانو بدون قرنا استبقوا مخاني سردان تمكت زي الجبستي عبس ولا هايمانة تتأمق عيد الجبل بسم آدم ولدن من فسر بسنين إذا تأمق كهن سلاسي مسخاس نزلو لسلاسي أوسيكا عبد لسلاسي زببر كحدك تسيكا تمالي سكا مقراب كل إيه كبران ولدن لو إنسان كنت تتأمق نفسهم زلهم كتستقلوا زببا قدام تمكت مس كريستوس ويتكا مس كريستوس هي محمد سخاتكم بسجاء تودوا الإنسان يسوع لومي بماي بمنفس قدس أتميله عبد محبر كريستنا أبانا في الإنسان زي وراس من بس سمعت نايتن خطوط مستيران أفدك زخفت مستير أيوه باليجاو ترى الله خوينا ويعلى خوينو لا على واحد حلف النت على باليجا مالت زخدل وين بقشيش تهم مالتها كنا باليجا مالت مسكر مالتي ممهر مالتي أبو النت أبو تنكت مالتي كسب على تموت نتهزانتي ونتهزانتي بتنكت زرخبو مستيرن عمانة النحوس كوسة ولدي أرسل العياز حق الزعمر بمحلي صحة أيكون تنزل تنكت تنقدامات كريستيان من أنت توم بموتهم كتأمق زنبرو أكملهم دوم أسيسهم يتأمق لهم زنبرو تاريخ نقرأنا من أنت توم هزانت كي موتوا يتعبالي جد نسخ سادهيبو أكملهم يموتوا لليوم ስለዚህ አባላት ከተፈኑ ርዕሰሃትኩም ቆረብቲ ሰገድቲ ተነሳሕቲ ክትኮኑ ቁስ መጽሐፍ አንብብቲ ክትኮኑ የድል በተራ አይተር አይሩ ኩሉ ናይ ባህሊ ናይ ራእይ ሰምዕለይ ባህሊ ሎሚ አነ ብዛዕት ሜ አይስማዓኒ ምክንያቱ ዘመን ተቀይሩ ይሉ እግዚአብሔር ዘይከብረሉ ህይወት ኩሉ አብዱባር ከአቱ አለ ቅዱስ ጳውሎስ ከሚሉ ንዓኻ ክረብሕ ኢለ ብዙሕ ፈቲነ ዓለም ብዙሕ ረብሓታት ቀሪቡለይ ኣነ ግና ንዓኻ ምትኽረብሕ በኩሉ ከምኡ ሓፍ ቆፀርኩ ስለዚህ ጥምቀት በሐላፍነት ዝንበር ህይወት ስለዝሆነ ተጠመቅቱ ሆነ አጠመቅቲ ወለድ አባልከን በጽፉፍ መንገዲ ክርስትና ለእስኻኩም አመንቱ ኮይኩም ለታ ዘይት ድገብ ጥምቀት ማለት ሐላል ጽባህልኩም ደም ዘፍስስ ጥምቀት ከይትደግሙ ኮሙ ከይትሐስቡ ናይ ዘመን ምግምጣል ዘመን ስለዚህ ኮለ ለዚህ በጥምቀት አይተሕዙ ወይድል አፍታብ ደሞ ዘጥራያ ቤተክርስቲያን ሰጢም ካብ ዝንበር እምነት ተአምበር بحساس الإمام تخيلوا زيادة نومي عدم كمان زعاب مستير زي ناي دحنة مستير زعاب مستير زي ناي كبسنا مستير ناي نوتي ناي محدث مستير كاتريكا كتخستيان نتوقع بسلسة مجدية اسمه كدمان ما يبلغ كالعي نطلع صار سايد من صار سلسة تركوا عنده بخبخ أخذ بريكا المستير دي كريستوس ويتكا حياو مسوق تسعين حبار سلسة ولا نزال يتوقع أقلت زيا رديكم هزانا أجيزيو كتوم ولا عمبر سام الزمن عمصو كريستوس مس آمن يزكما سات زأمن كن تموت من حلفنت سيد كريستوس كاري عدم يقبلون عطوهم هزانات نبايك موت هزانات نبايك موت حدمومي سأجاز وانهم بوتهم كلهم أنا سأجاز خلقالهم في وضع 15 عام كتسمحوا ناتي صراحة تسأوعي تهدالو عمصوهم هزانات نبايك كتأمق يسويلهم بذل الإسسي كنبرو لأمنتنا أتخاخنا من نبر زيادة عدمنا له سمعنا لبنا عندنا ولا بنا السماء